ሰላም ኮራት ተኸታተልትና ካብዞም ትራፊክ ሓደጋ መንቀልታት ሰለስተ ነገራት ለወናዮም ተሽከርካሪን ለአደጋ የሚያጋልጡ ክፍሉታት ስለወናዮም ዳሽቦርድ ላይ ጠቋሚ መሳርሕታት ሒዘን ቆመጼንያሁ ዳሽቦርድ ላይ ጠቋሚ መሳሪያዎች እንውሎም እነዚህ መሳሪያዎች የተሽከርካሪውን የኢንጂን እንቅስቃሴ ለማወቅና ለመቆጣጠር የሚያስችሉ በጋቢና ውስጥ ከአሽከርካሪው ፊት ለፊት ባለ ቦርድ ወይም ዳሽቦርድ ላይ የሚገኙ መረጃ ሰጪ መሳሪያዎች ናቸው። መረጃ የሚያስተላልፉት በመብራት ተለዋዋጭ ቁጥሮች በማመልከት ወይም እየበሩና እየቆጠሩ ይሆናል ማለት ነው። ስለዚህ እነዚህ መሳሪያዎች ታይታ የምልሰርሕልና ማለት እዩ። ልክ ኣብ ዳሽቦርድ ፊት ለፊት ካብ አሽከርካሪ ልግነ ዳሽቦርድ የምልግነ ስለዞም መብራህታ እዚኦም ልክ ኣብ ሞተር ለሎ ኩነታት ዝሕብሩልና መሳርሕታት ማለት እዩ። ስለዚህ ብምንታይ ምክንያት እዮም ዝሕብሩልና እንድሕር ኮይና ብተለዋዋጭ ቁጥሮች መብራህቲ ብመብራህትታት ወይም እናበርሁና እናጠፍኡ ክኾን ይኽእል እዩ ማለት እዩ። እዚ ምልክት እዚ እንደገና ዶር ልብል ምልክት እንዮ። እዚ ዶር ልብል ምልክት እዚ እንታይ ዓይነት ምልክት እዩ ማለት እዩ? በርና ክፍቲ ክኾን ከሎ ለርእየና መብራህቲ ማለት እዩ። ኣብ ዳሽቦርድና እንታይ ይብል ማለት እዩ? ዶር ልብል ምልክት ይወፅእ ማለት ስለዚ ኣብ ሰዓት እዚ በርና ክንዓፅዎ ከም ዘለና ወይ ከዓ በርና ቸክ ክንገብሮ ከም ዘለና እዩ ማለት እዩ። ካብኡ ያው ኣብ ቀፃሊ እስካብ ንራኸብ ስለዝተኸታተልኩምኒ ይቀኒየለይ ሰላም። እዚ ምልክት እዚ እንደገና የአየር ከረጢት ማመልከቻ መብራት ማለት እዩ። እዚ ማለት ልክዕ ኣብዘን ዓበይቲ ተሽከርካሪ ልግነ መሳርሒ ኮይኑ ልክዕ ንፋስ ኣየር ክውድእ ከሎ እንታይ ይገብር ማለት እዩ? እዚ ምልክት እዚ ኤየር ልብል ምልክት ይወፀና ማለት እዩ። ስለዚ እንታይ ክንገብር ክንክእል ኔና ጠጠው ኣቢልና ተሽከርካሪና ሚኒሞ እናሰርሐ ኣየር ወይም ንፋስ ክንመልኦ ክንክእል ኔና ማለት ምክንያቱ እንታይ እዩ? እዚ ኣብዘን ዓበይቲ ተሽከርከርቲ እዚአን ልክዕ ፍሬነን ብምንታይ እዩ ዝሰርሕ? ብንፋስ ዝሰርሕ እኒኦ ማለት እዩ። ስለዚ ንፋስ እንድሕር ወዲኣ ኮይና ፍሬን ክሰርሐልና ይኽእል እዩ ማለት ስለዚ ቅድሚ ሓደጋ መብፅሑ እንታይ ይገብረና ማለት እዚ ምልክት እዚ ንፋስ ወዲኣ ፍሬን ይሰርሕ ዝብል መልእክቲ የሕልፈልና ማለት ስለዚ ጠጠው ኣቢልና ተሽከርካሪና ንፋስ መሊእና ክንጓዓዝ ከም ዘለና እዩ ማለት እዩ። እዚ እንደገና የሲት ቤልት ማመልከቻ መብራት ሲት ቤልት ማመልከቻ መብራት ማለት ተሳፈርትና ቤልት ኣሲሮም ድዮም ይኣስሩ ወይም ባዕልና ቤልት ኣሲርና ድና ኣሰርናይ ይሕብረልና ማለት ስለዚ እንድሕር ቤልት ዘይኣሰርና ተጠቒምና ኮይና እንታይ ትገብር ማለት እዩ? እዛ ምልክት እዚኣ ቤልት እሰር ልብል ቀይሕ ምልክት ትወፀልና ኣብ ዳሽቦርድና ማለት እዩ። እዛ ምልክት እዚኣ እንደገና የረጅም መብራት ማመልከቻ ማለት እዩ። የረጅም መብራት ማመልከቻ እዚ ማለት ልክዕ ነዊሕ መብራህቲ ክነብርህ ከለና ኣብ ዳሽቦርድ እንታይ ትወፅእ ማለት እዛ ምልክት እዚኣ ትወፅእ ማለት ስለዚ እዛ ምልክት እዚኣ ሪእና ነዊሕ ዲና ተጠቒምና ኔና ሓፂር ዲና ሓፂር መብራህቲ ዲና ተጠቒምና በዛ ምልክት እዚኣ ኢና ንፈልጣ ማለት እዩ። እዚ ፒ ምልክት እዚ እንደገና የፍሬን ሲስተም ማስጠንቀቂያ ኣመልካች መብራት ማለት እዩ። እዚ ማለት እንታይ ማለት እዩ? ልክዕ ናብ ፍሬን ሲስተም የሆነ ችግር ከጋጥም ከሎ ኣብ ናይ ፍሬን ክፍልታት ዘለዎ ማተርያላት የሆነ ችግር ከጋጥም ተሎ እንታይ ይገብር ማለት እዩ? እዚ ምልክት እዚ ኣብ ዳሽቦርድ ብቀይሕ መብራህቲ ይወፀልና ማለት እዩ። ስለዚ እዚ ምልክት እዚ ሪእና እንታይ ኢና ክንገብር ኣለና ቶሎ ኢልና ተሽከርካሪ ጠጠው ኣቢልና ቅድሚ ሓደጋ መብፅሑ ናብ ጥገና ክነቅርቦ ክንክእል ኔና ማለት እዩ። እንደገና ፎር ዊል ድራይቭ ኣመልካች መብራት እኒአና ፎር ዊል ድራይቭ ኣመልካች መብራት ማለት እዩ ልክዕ ካብ ሞተር ልመፅእ ሓይሊ ላብ ኣርባዕቲኦም ጎማ ብማዕረ ሓይሊ መምሕልላፍ ማለት እዩ። ወይ ከዓ ክልተ ዲፈረንሻል ዘለዎ መኪና ማለት ስለዚ እዚ ምልክት እዚ እንታይ ይበርህ ማለት እዩ? እንድሕር ላብ ሓዲኦም ሓይሊ ተቋሪፁ እንድሕር ሃልዩ ኮይኑ ወይ ከዓ ብትክክል ላብ ሓዲኡ ወይ ላብ ቅድሚት ወይ ላብ ድሕሪት ሓይሊ ዝተቋረፀ እንድሕር ሃልዩ ኮይኑ እዚ ምልክት እዚ ይወፅእ ማለት እዩ። ኦኬ ሻድሻይ እንደገና ግሉብላክ ኣመልካች መብራት ልብል ኢና ክንርኢ ግሉብላክ ኣመልካች መብራት ማለት ልክዕ ኣብ ናፍጣ ሞተር ልግነ መሳርሒ ኮይኑ እንታይ ዝገበር ማለት እዩ? እዛ ምልክት ትሪእዋ ዘለኹም ኣብ ዳሽቦርድ እዚኣ ብጫ መብራህቲ እዛ ዚግዛግ ልውይዋይ ሕንፀፅ እዚኣ ኣብ ዳሽቦርድ ልክዕ ትበርህ ማለት እዩ። እዚኣ እንታይ እያ ጥቕማ ማለት እዩ? እዛ ግሉብላክ እዚኣ ንግሆ መኪና ከይድና ክነልዕል ከለና እንታይ ትገብር ማለት እዩ? እዛ ምልክት እዚኣ ትበርህ ማለት ስለዚ ሞተር ቅድሚ ምልዓልና እዛ ምልክት እዚኣ በሪሃ እስካብ ትጠፍእ ክንፅበያ ክንክእል ኔና ማለት እዩ። ምክንያቱ እዚኣ እንታይ እያ ስራሓ? ልክዕ ኣብ ናፍጣ ሞተር ኣብ ሲሊንደር ዘሎ ኤሌክትሪክ እንታይ ትገብረልና ማለት እዩ? ሙቐት ትልእኸልና ወይ ከዓ ሙቐት ትረጭየልና ናብ ሲሊንደር ማለት እዩ። አምስተኛው እንደገና የዲናሞ አመልካች መብራት ልብል ኔና የዲናሞ አመልካች መብራት እንታይ እዩ ስርሑ? ልክዕ ዲናሞ ኤሌክትሪክ
الباتري تشارج يقبرو لديو أي يقبرو لي ملأخت الحلف ماله سلازي اندحر دينامو ليسرح لخوينو زاقيح ملك زي باتر تمثل تريوال لهم أو داشبورد للا زاقيح ملك زي أو داشبورد أي احتوار لنا مالتي سلازي أتاي خويني مالتي دينامو أي سرح لي ويقع إلكتريك تشارج يقبر لي إلكتريك ولا إلكتريك فلتات إلكتريك أي محلال فلنا لي مالتي ቀጽልና ታይኒና ረአይ የዘይት ግፊት መጠን መለኪያ ያሉኝና የዘይት ግፊት መጠን መለኪያ ማለት ለከ እዛ ቀያሕ መብራት እዚኣ ትሪእዋ ተለኹም ኣብ ዳሽቦርድ ትወፅእ ማለት ስለዚ እዚኣ ማዕዝያ ትወፅእ ልክዕ ዘይቲ ኣብ ሞተር ዝውውር ብጣዕሚ ክቕንስ ከሎ ወይ ከዓ ዘይትና ብጣዕሚ ክረስሕ ከሎ እዛ ምልክት እዚኣ ትወፅእ ኣብ ዳሽቦርድ ማለት ስለዚ እዛ ምልክት እዚኣ ምስ ወፀት ወዲያው እንታይ ንገብሮ እኒአና ዘይትና ሓድሽ ዘይቲ ክንቅይረሉ ክንክእል እኒአና ማለት እዩ